ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ትዝክርዎም ዶ? እንሆ ንሎሚ እውን ጋሻ ሒዝና መፂና ኣለና። ያው ጋሻና መን እዩ? ምስ መን ፃንሒት ክንገብር? ቅድሚ ምስኡ ወይ ከዓ ቅድሚ ምስ ጋሻ ምልላይና ስራሕቱ ክንጅምር ኢና፣ ከምቲ ኩሉ ግዜ ንገብሮ። ናቱ ስራሕቲ መን ምዃኑ ወይ ከዓ ብፎቶታቱን ቪድዮታቱን ክትዝክርዎ ትዝክርዎ ኢኹም። ንዘይትዝክርዎ ድማ ሕጂ ኣብዚ ክነላልየኩም ኢና። ሰናይ ፃንሒት። ምሳኹም ዝፀንሕ ክብሮም ነጋሲ ቬኑስ እየ። እዚ ቦታ እዚ ከምዚ ኢሉ ምዕርግ ዝበለ ቦታ ናባኹም ንክንቀርብ ዝፈቐደልና ድማ ሆቴል ኣፍሪካ ከተማ ሽረ እንዳስላሰ እዩ እሞ፣ ብሓፈሻ የቐንየልና፣ ክብረት ይሃበልና ሆቴል ኣፍሪካ እንዳበልና እውን ያው እቲ ቪድዮ ርኢና ክንምለስ ኢና። ሰናይ ፃንሒት። The moment of truth is here. The question is, are you ready? ተመሊስና ተራኺብና ኣለና ክቡራት ተኸታተልቲ። ያው ናይ ሎሚ ጋሻና ከምቲ እናተኸታተልኩሞ ዝጸናሕኩም መስል ነይሩ። ኣብዚ ምሳና ኣብ ስቱድዮ ኣሎ እሞ፣ መጀመርያ እንኳዕ ደሓን መጻኻ። እንኳዕ ብሰላም ጸናሕኩምኒ። ጽቡቕ። እስኪ ስምካ፣ እንታይ ዓይነት ሞያ ከምቲ እንዳተኸታተልዎ ዝጸንሑ መስል ነይሩ፣ ናይ ስፖርት ዙርያ ትነጥፍ ኢኻ እሞ እስኪ ብባዕልኻ ኣንደበት ንክቡራት ተኸታተልቲ ተላልየና። የቐንየለይ፣ ኣኽቢርኩም ነዚ ቃለ መሕትት ስለ ዝገበርኩምለይ ኣዝየ ዘመስግነኩም። ሽመይ ኢንስትራክተር ጌታቸው ካሕሳይ ይበሃል። ኣብ ዝተፈላለየ ናይ ስፖርት ንጥፈታት እንዳነጠፍኩ ዝመጻኹ፣ ዝነጥፍ ዘለኹ፣ ካልኦት ተዛመድቲ ስራሕ ዝሰርሕ ዘለኹ ሰብ እየ። ተወሊደ ዝዓበኹሉ ኣብ ሽረ ከባቢ ወይ ድማ ኣብ ሽረ እዩ ማለት እዩ። ጽቡቕ። እስኪ ብመጀመርታ ናይ ስፖርት ክንጅምር እሞ ደሓር ከኣ ናብቶም ካልኦት ዝሰርሖም ስራሕታት እውን ክነብል ኢና እሞ፣ ጌች፣ ብስፖርት ካብቶም ኣብ ትግራይ ኣለዉና ወይ ከኣ ንኾርዓሎም ስፖርተኛታት ሓደ ኢኻ እሞ ኣብ ናይ ጉያ ነበረ ድዩ፣ ብናይ ክብደት ምልዓል፣ ከምኡ እውን ብናይ ቅርጺ፣ ዝተፈላለዩ ኣብ ዙርያ ናይ ስፖርት ዘለዉ ኣብ ኩሎም ትነጥፍ ኢኻ። ከምኡ እውን ከም ኣሰልጣንነት ኮንካ ብዙሓት ስራሕቲ ትሰርሕ ኢኻ እሞ ብፍሉይ ስፖርት ካበይ መጺኡ፣ ብኸመይ ተጀሚሩ ዝብል እስኪ ክንጅምር። ሓራይ፣ እወ፣ ከምቲ ዝበልካዮ፣ ኣነ እውን ከምቲ ኣብቲ መእተዊ ዝበልክዎ ቅድም ክብል ኣብ ዝተፈላለዩ ዓይነት ስፖርትታት እንዳነጠፍኩ እየ መፅየ። ንምግላፅ ዝኣክል ኣትሌቲክስ ኣብዚ ሓፂር ርሕቐት ጉያ ማለት እዩ፣ 100፣ 200 ሜትሮ። ክቕፅል ክብደት ምልዓል፣ ቅርፂ ሰብነት፣ ጉስጢት፣ እዚኣቶም እንዳነጠፍኩሎም ዝመፃኹ ዓይነታት ስፖርት እዮም። ከመይ ይጅምር ትብሎ፣ እዚ ያው እዚ ምሳይ ተፈጠረ ክብሎ ዝኽእል እዩ። ካብ ቆልዓ ኮይነ ንእሽተይ እንዳሃለኹ 10 ገና ከይመልአኒ ኣብቲ ስፖርቲ እንዳነጠፍኩ ዝመፃእኹ ውፅኢታማ እውን ዝነበርኩሉ እዩ። እዚ ክብለካ ከለኹ እንዳተወዳደርኩ ንባዕለይ ንወረዳይ ንክልለይ እንዳበልኩ እንዳተወዳደርኩሉ ዝመፃእኩሉ ዓይነታት ስፖርትታት ኣለዉ። ብሃገር ደረጃ እውን ዝተወዳደርናሎም ኢቨንትስ ነይሮም ማለት እዩ። ስለዚ እቲ ስፖርቲ ከምቲ ዝበልኩኻ ሕጂ እውን ካብ ቁልዕነተይ ጀሚሩ ያው ምሳይ ዝዓበየ እዩ። ስለዚ ንሕና እውን ስፖርት ብዝተፈላለየ መንገዲ እንዳተወዳደርና መፂና ኣባና ጥራይ ተወሲኑ ንኸይተርፍ ነቲ ሓድሽ ወለዶ እውን ኣብ ምሕላፍ ናይ ባዕልና ዝኾነ ተራ እናተፃወትና መፂና ኢና ምግላፅ ይከኣል እዩ። ብቅርፂ ሰብነት፣ ብክብደት ምልዓል፣ ብጉስጢት ብኢትዮጵያ ደረጃ ኣብ ፅቡቕ ደረጃ ዝበፅሑ ፅቡቕ ስም ዘትረፉ ስፖርተኛታት ተፈጢሮም እዮም። ኣብዚ ደረጃ እዚ እንዳሃለና ያው ታተ ጥራሕ ዘይኮነስ ናብ ሓደ ካሊእ ዝላ ኣብ ዝተሰጋገረሉ እዋን እዩ። ያው እቲ ከም ትፈልጦ እቲ ፅንተታዊ ኩናት ተፈጢሩ ያው ሕጂ ድማ ትሪኢ ኣለኻ ናብዚ ሕጂ ደረጃ በፂሕናዮ ዘለና በፂሕና ዘለና ማለት እዩ። ስለዚ ቅድም ክብል ንባዕለይ ታእዋ እንደገና ቀፂሉ ማለት እዩ ኣብቲ ወለዶ ኣብ ምህናፅ ሕጂ እውን ኣብቲ ወለዶ በቲ ንሕና ዝሓለፍናዮ ተይኮነስ ብዝሓሸ ሳይንስን ጥበብን ብዝተመልኦ ስልጠናታት ኣብ ምሃብ ንርከብ ማለት እዩ። ፅቡቕ። እስኪ ገቸ፣ ያው ከምቲ ትብሎ ዘለኻ እዩ እሞ ብተወሳኺ ከዓ ኣብቲ ስፖርት እዚ በተለይ ኣብቲ ናይ ቅርፂ እሞ ከዓ በዚ ሎሚ ግዜ ይጠፍእ ኣሎ ኮይኑ ይስምዓኒ። ብዙሕ ግዜ ኣይንርእን እቲ ውድድራት እሱ። ከምቲ ቪድዮታትን ምስልታትን እንዳረኣናዮ ዝፀናሕና ካብ ብህፃንነትካ ጀሚሩ እስካብ ሕጂ ዘለኻዮ ግዜ ፎቶታት ተሪእና መፂና እሞ ብኸመይ እዩ ወይ ከዓ እንታይ ምኽንያት እዩ ንክትቅፅሎ ወይ ድማ ናብቲ ከምቲ ናይ ቅድሚ ሕጂ ውድድር ክግበረሉ ዘይከኣለ ምኽንያት? ምክንያቱ ቅድሚ ሕጂ ብዙሓት ውድድር ዋላ ካብ 90 ዘይተጋጌ ካብ ቀደም ጀሚሩ ዝተወሰነ ግዜያት እስካብ ናይ ቀረባ እዋናት ፅቡቕ ብቅርፂ ዝክሪ 2010 እውን ከባቢ ኣብ ሽረ ድዩ ብዝተፈላለየ መልክዑ ይሰምዕ ነይረ እየ። ብድሕሪኡ ካብዚ ሕጂ ሰዓት ሪአ ኣይፈልጥን ኣነ ወይ ናተይ ጌጋ ድዩ ወይስ ብኸመይ ክቕፅል ዘይከኣለ እቲ ውድድራት ምክያዳት ዝበሃል ነገር? እወ፣ ከምቲ ዝፍለጥ ትግራይ ማለት ፈታዊ ስፖርት እዩ። ህዝቢ ትግራይ፣ እቲ ክልል ባዕሉ ትግራይ ብጣዕሚ እዩ ፈታዊ ናይ ስፖርት። እዚ ክብለካ ተለኹ ብፅፍሩ ባዕሉ ዋላ ሓጋዚ ዘይብሉ ነቲ ስፖርት ካብ ዘለዎ ፍቕሪ ዝተለዓለ ዝተበገሰ ፅቡቕ ዝኾነ ምልዕዓላት ነይሮም። እዚ ዝበሃል ሳይንሳዊ ሓገዝ ስልጠናታት ኣብ ዘይብሉ ባዕሉ ሰብ ተላዒሉ ካብ መሬት ተላዒሉ ባዲ ቢልደር፣ ዌይት ሊፍተር፣ ቦክሰር ዝኾነሉ እቲ ውድድራት ኣብ ፅቡቕ ደረጃ ነይሩ። ንዝክር ኢና 80ታት መፋርቕ ክሳብ 90ታት ክሳብ ሚሊኒየም ዝነበረ ነገር ዝፍለጥ ነገር እዩ። ብዙሓት ታለንት ዝነበሩ እዮም ነይሮም ሽዑ ሰዓት። ብጣዕሚ። እስካብ መኪና ብደረቶም ዝሕልፉ ብዙሓት ታለንት ነይሮም። እወ፣ ብዙሕ ብስርቶም ንፈልጦም ሕጂ ማለት እቶም ንሕና ንምክሐሎም ኣብ ናይ ኣሰልጣንነት ደረጃ በፂሖም ዘለዉ ኩሎም ወይ ድማ ነዚ ሕጂ ስፖርት ዝመርሕዎ ዘለዉ ሽዑ ዝተፈጠሩ እዮም። እና ብናይ ባዕሎም ብፅፍሮም ዘበሉ እዮም እዞም ሰባት እዚኣቶም። ብፅፍሮም ነቲ ናይ ዕቤት ስፖርት ትግራይ መስዋእቲ ዝኸፈሉ ቆልዑት እዮም፣ ሰባት እዮም ማለት እዩ። ታብኡ ግን እንታይ መፂኡ መሲልካ? ሓደ ስፖርት ትፈልጦ ኢኻ፣ ተኣሽሙ ይደሊ እዩ፣ ኣቓልቦ ይደሊ እዩ፣ ኣቴንሽን ይደሊ እዩ። ኣቴንሽን ብዙሕ ዘይግበረሉ እንዳኾነ፣ ኣክንዲ ናብ ውፅኢት ካሊእ ሲኢልካ፣ ምናልባት ኣብቲ መሪሕነት ዘሎ እውን ናብ ካሊእ ናብ ዘየድሊ ነገራት ምኽያድ፣ ብኡ ብኡ ስፖርት እንዳተቐተለ እንዳሞተ፣ እቲ ስፖርተኛ እውን እዚ ኮምፈርት ዞን ዝበሃል ኣሎ ወይ እንታይ ብምንታይ ይኽእሎ ብትግርኛ ብቐጥታ ክንትርጉሞ ተልናስ ናይ ማቻ ክስታይ ማለት እዩ። ኣነ ሕጂ ውፅኢት እንድሕር ዝደሊ ኮይነ፣ ምሸት ሰዓት 3፣ 12 ሰዓት ምሸት ደቂሰ ሰዓት 3 እንድሕር ትስእ ኮይነ እቲ ዝደልዮ ነገር ክረክብ ኣይክእልን። ትኽክል። ስለዚ እንታይ ክኾን ኣለዎ? ኦፍኮርስ ብግዜ ክድቅስ ኣለኒ። 3 ሰዓት 4 ሰዓት ድሕር ደቂሰ ንግሆ ከዓ 11 ሰዓት ክትስእ ክትክእል ኣለካ፣ ወይ ቅድሚኡ ክትስእ ክትክእል ኣለካ። ንግሆ ዘላ ድቃስ ትፈልጣ ኢኻ። ብጣዕሚ ፍልይቲ ድቃስ እያ ዘላ። ስለዚ እቲ ኮምፈርት ንሱ ክትገድፎ ክትክእል ኣለካ። ካብቲ ኮምፈርት ዞን ንሱ ክትወፅእ ክትክእል ኣለካ። ክትስእ ክትክእል ኣለካ። ተስእ ጌቾ፣ ኣጆኻ ተስእ፣ ሕጂ ናብ ስፖርት ኪድ ዝግበር ኢልካ ባዕልኻ ክተተባብዕ ክትክእል ኣለካ። ንስኻ ባዕልኻ ንባዕልኻ ክትክእል ኣለካ። ጌርካ ተስኢኻ ናብቲ ስፖርት እንድሕር ሰሪሕኻ፣ ሓደ ትሪኦ ኢኻ፣ ተስተማቕሮ ኢኻ። 2 ሰዓት 3 ሰዓት ምስ ኮነ ቁርስኻ ቆራሪስካ ገለ ደስ ዝብል ስምዒት፣ the whole day ሙሉእ መዓልቲ you feel energizer፣ በቃ ሲሉ ዝኾነ ሓይሊ ይስምዐካ፣ ዝኾነ ፅቡቕ መንፈስ ይስምዐካ። ብኣንፃሩ ተሃኪኻ ስኢልካ ደቂስካ እንድሕር ኣርፊድካ ከዓ ከምዚ ዝኾነ ነገር ዘጥፋእኻ፣ ዝኾነ ነገር ዝጎደለካ እዩ ዝመስለካ። ስለዚ ኣብዚ ይሕመን ነይሩ እቲ መንእሰይ፣ ናይ ሽዑ ዝነበረ መንእሰይ። እዚ ሕጂ ከጥፍኦ ዝኸኣለ ሓደ ኮምፈርት ዞን እንዳፈተው እንዳመረተ እቲ መንእሰይ። ስለዚ ብርትዐ ጥንካረ እዚ ንዝኾነ ነገር ክገብሮ እየ፣ በቃ ኣብዚ ደረጃ እዚ ንክበፅሕ እዚ ዓይነት መስዋእቲ ክገብር ኣለኒ ኢሉ ዝለዓዓል መንእሰይ እንዳጠፍአ ዝኸይድ ዘሎ ይመስለኒ። እቲ ናይ ናብቲ ሕቶኻ እንዲየ ክመፅእ ደልየ፣ እቲ ምኽንያትስ እንታይ እዩ ዘጥፍኦ ዘሎ? እሱ እዩ። እቲ ካሊእ ግን እቲ ብዓብይኡ እቲ ዝሓለፈ 3 4 ዓመት ወይ ድማ ካብኡ ንላዕሊ እቲ ዝነበረ ናይ ፅንተታዊ ኲናት ቀሊል ዝኾነ ማህሰይቲ፣ ማህሰይቲ ክብለካ ከለኹ ስነ ኣእምራዊ፣ ኣካላዊ፣ ስነ ቁጠባዊ ዓብዪ ዝኾነ ብድሆታት ኢና ሓሊፍና ማለት እዩ። እዚ ኣሽምባይ ዶ ንስፖርት ክትሓስብ ነታ ንባዕልኻ ንክትነብር እኳ ህይወትካ ናይ ምውፃእ ዕድል ብጣዕሚ ከቢድ ነይሩ። ስለዚ እዚ ወዲ እዚ ያው እቲ ስፖርት ርኢኻ ከምቲ ዝድለ ክንድቲ ክንከዶ ዝግበአና ዘሎ ክንከይድ ይከኣልና ማለት እዩ። ፅቡቕ። እስኪ ጌቾ፣ ያው ካብቶም ብህይወት ዘለዉ ዕንቁታት ስፖርተኛታት ተጋሩ ከመይ እውን ተመኩሮኻ ብዙሓት ክቡራት ተኸታተልትና ነዚ ኮፍ ኢሎም በብዘለዎ ኮይኖም ዝከታተሉ ብዙሓት ኣለዉ እሞ በዚ ኣጋጣሚ ጌቾ ብኸመይ ኢኻ ወይ ብምንታይ ምኽንያት እዩ ናይ ደገ ዕድላት ከ ወይ ረኺብካ ነርካ ዶ? ብኸመይ ምኽንያት ኢኻ ምስ ዝነበረ ናትካ ምንቅስቓስ እስካብ ደገ ከድካ ናይ ምውድዳር ዝነበረ ከ ከመይ እዩ? እወ፣ ሕጂ ደገ ናይ ምኽያድ ዕድላት በቲ ንሕና ንሰርሖ ዝነበርና መዳይ ዕፁው ኣይነበረን። ግን ዝፍለጥ ነገር ሓደ ኣሎ። እንታይ ኣሎ መስለካ? ዋላ 1000 እስኻ ኣብቲ ውፅኢት ጎበዝ ተኾንካ ነይሩ፣ እቲ ናይ ወፅዓ ነገራት ነይሩ። ዕንቅፋታት ማለት እዩ። ዕንቅፋታት ነይሮም። ለካስ ሰብ ኣክንዲ ብውፅኢቱ ትልክዖ በቲ ዘሎ ብሄሩ ምልካዕ ነገራት ነይሮም። እዚ ከም ሃገር ክንሓስብ ከለና ማለት እዩ። ኣስፊሕካ ምዝራብ ዘድሊ ኣይመስለንን፣ ግን እዚ እንተኢለ እኹል እዩ። ስለዚ ካሊእ በቲ ስፖርቲ እዚ እንተኢልና ብካሊእ ግን ስኢልካ ከይድካ ምናልባት ዝተፈላለየ ዓርስኻ ክትዕቢ ብስፖርት በሎ ተማሂርካ ብካሊእ ብዝተፈላለየ መልክዑ ካብቲ ዘለካ ንእሽተይ ዓቕሚ ዝተፈላለየ ዓቕሚ ንምውሳኽ ብዙሓት ዕድላት ኣይነበሩን ማለት ኣይኮነን፣ ነይሮም እዮም። ግን ሓቂ ምዝራብ ኣብቲ እዋን ንሱ ዓድኻ ትፈቱ፣ ካብ ዓድኻ ክትወፅእ ብዙሕ ትደልዮ ነገር ኣይነበረን። ኣነ ሓቂ ምዝራብ ይሓይሽ ዓንቶይ እቲ ናይ ግላዊ ዕላልና ንዕልል ነርና። ኣስተርጓሚ ኮይነ ልዕሊ 10 ዓመት ሰሪሐ እየ። ኣብዚ እዋን እዚ ምስ ብዙሓት ወፃእተኛታት ትፋለጥ ኢኻ። ስለዚ ዕድላት ኣይነበሩን ክብለካ ስታይ ዝብል እዩ። ብዙሕ ዕድላት ነይሮም። ግን ዓድኻ ምፍታው ኢልካ ኣብ ዓድኻ ውሽጢ ከዘይትሰርሕ ሰሪሕካ ዓድኻ ሓደ እዩ ዝብል ክስታይ ነይሩ። ብኡ ምኽንያት ያው ዓዲ ናይ ምውፃእ ካብ ዓዲ ወፂኻ ክስታይ ናይ ምግባር ተኣሽብታት ኣይነበረን። ብሓፈሻ ግን ያው በደላት ነይሩ እዩ። በደል ሕጂ ዝጀመረ ኣይኮነን፣ ካብ ቀደም ጀሚሩ በደላት ነይሮም። እቲ ዝግብኦ ሰብ ክንዲ ዝኸይድ ካሊእ ነገር ከምኡ ዓይነት ፀገማት ነይሮም እና እዚ ፅቡቅ። ቅድሚ ናብቲ ናይ ኣስተርጓምነት ምምፃእና ኣብቲ ናይ ስፖርት ክንውድእ ኢለ እየ እምበር ትኽክል እዩ። እስኪ ኣብቲ ውሽጢ ዙርያ ስፖርት ከለና ብዙሓት መድረኻት ተሳቲፍኩም ኢኹም። ኣብ ውሽጢ ዙርያ ኢትዮጵያ ዘለዋ ክልላት እውን እናኸድኩም ቦክስ ድዩ ብጉያ ብዝተፈላለየ ኣንግል ናይ ስፖርት ኣብ ኩሉ ስለ ዝሳተፍ ከም ኣሰልጣንነት እውን ከይድካ ቅድሚ ሕጂ እውን ከም ተወዳዳራይ መስለኒ ኣብ ብዙሓት መድረኻት ተሳቲፍካ ኢኻ። ብሓፈሻ እዚ ኩሉ ብኸመይ ትከታተሎም ኣብ ነብስኻ እዚኦም? እወ፣ ማለት ያው ስፖርት ምቁር እንድዩ፣ ብጣዕሚ እዩ ምቁር። ብፍላይ ብኡ ዝሓለፈ ሰብ እዩ ዝፈልጦ። ትረኽቦ ነገር የብልካን። እታ ትረኽባ እታ ኣበል እያ፣ እታ ዘይትረብሕ ኣበል ቁርሲ ምሳሕ ጥራይ እኳ ዘይትኣኽለካ። ሓደ ሓደ ግዜ ኣብ ትምህርቲ ቤት እናደቀስካ፣ መብዛሕትኡ ግዜ ኣብ ትምህርቲ ቤት እናደቀስካ፣ ሓደ ሓደ ግዜ ተተረኺቡ ከዓ ዝሓሸ ሆቴል ተታሒዙልካ ትሕልፎ ህይወት እዩ ናይ ስፖርት ህይወት። ግን እቲ ኢንተራክሽን ምስ ሰባት ትራኸቦ ትፋለጦ፣ ናይ ዝተፈላለዩ ስፖርተኛታት ተመክሮ ትወስዶ፣ ዝተፈላለየ ቦታታት ከይድካ ትሪኦ ትጉብንዮ። ንሱ እዩ እቲ ምቁር ዝገብሮ ስፖርት። እና ስፖርት እዚ ኢለ ክገልፀልካ ዘይክእል ብዙሕ ብዙሕ ተዘክሮታት ኣለዎ። እዚ እውን እዩ ከም ዝብለካ ዘለኹ ስፖርት ምቁር ዝገብሮ። ስኢለ ሓንቲ ከም ተጓንፎ ክብላ ዝኽእል ግን ያው ብዙሓት ተጓንፎታት ኣለዎ እንድዩ። ብ1996 ዓመተ ምህረት ናይ እዚ ሃየር ኢንስቲትዩሽን ስፖርት ፌስቲቫል ዝበሃል ወይ ድማ ናይዘን ዩኒቨርሲታት ውድድር ነይሩ። ኣብኡ ጅማ ከይድና ኣብቲ ዩኒቨርሲቲ ጅማ ዩኒቨርሲቲ ኢና ተታሒዙልና መደቀሲ፣ ምግቢ እውን ኣብኡ ኢኻ ትምገብ። ሕጂ ኩዕሶ ፃውቲ ነይሩ። ያው ነቲ ንሕና ዝወከልናዮ ዩኒቨርሲቲ ተመልሚሎም ዝፃወቱ ጎበዛት ቆልዑት፣ ብጣዕሚ ሓያላት ቆልዑት ኣብቲ እዋን ንሱ ዝነበረ ኣሽሙ ብጣዕሚ ቲም ብጣዕሚ ሓያል እዩ ነይሩና። በቃ እንዳጥቅዑ በቲ ፃውቲ ፀብለልታ እንዳርኣዩ ምስ ከዱ ይመስለኒ እቲ ዝሽዑ ዝነበረ ፃውቲ ምስ መከላከያ እዩ ይመስለኒ፣ ምስ መከላከያ እዩ ነይሩ እና ናብ በትሪ ኣትዮም በቃ ናብ በትሪ ክብለካስ ናብ ጎንፂ ኣትዮም። ናብ ጎንፂ ምስ ኣተዩ በቃ ይፍለጥ እዩ መን ምስ መን ፃወቲ። ስለዚ እቲ ሽዑ ዝነበረ ኣብቲ ከባቢ ናይ ፀጥታ ኣኽባሪ እንዳፈለየ በቃ ነዞም ናህና እግሪ እግሮም ይስንክሎም ማለት እዩ። ሕጂ ንሕና ተመልከትቲ ኢና። ኣነ ብጉያ እየ ከይደ፣ ግን ከም ቲፎዞ ኣብቲ ክቡር ትሪቡን ኮይንካ እንዳተዓዘብካ ከምኡ ክትርኢ ተለካ ስቕ ኣይትብልን። እንዳጎየና ምስቶም ካልኣት ንወርድ። ሕጂ እውን ምናልባት እንድዒ እዚ ሚድያ እዚ ዝከታተሎ እንተ ደኣ ሃልዩ ዳንኤል ኣስመላሽ ዝበሃል ፍሉጥ ጋዜጠኛ ኣሎ ምሳና ዝነበረ። በቃ ግደፎ ነዚ ሰብ እንዳሓለፈ በቃ እዞም ናይ ፀጥታ ይወቕዕዎ ግዛእ ገለታት ገለ። ሽዑ ዳንኤል ዋላ ኣነ እቲ ካሊእ ዝነበረ እውን ንባዕልና ዝሓዝናላ ዘይብልና ግን እቲ ዝተዋህበና ባጅ ኣንጠልጢልካ ባጅ ኣሎ ዝወሃበካ። ንዑ ሒዝና ኣታ ግደፍ እዚኣቶም ስፖርተኛታት እኮ እዮም ግደፉ እንተበልና ከምዚ ልክዕ ዳኛ ምሸለካ ሓደ ዝኾነ ጥፍኣት ኣጥፊኡስ ብጫ ተሪኦ ነቲ ተፃዋታይ ዳርጋ ከምኡ እንዳበልና ክንቀርብ ከለና ንዓና ዳርጋ ናባና እዮም ናብቲ ንዕ ምባል ኣትዮም። ሽዑ በቃ ማለት መቸም ደው ኢልካ ኣይትመውትን፣ ተሓናነቕ ኮይኑ ሽዑ ማለት እዩ። እና እዚ ተመክሮ እዚ፣ እዚ ተዘክሮ እዚ ኣብቲ ዝሓለፈ ብንእሽተይ ይዝከር ማለት እዩ። ብሕማቕ ብኩሉ ብዙሕ ተጓንፋት ኣሎ፣ ብዙሕ ኣለዉ እዮም፣ ግን ያው ካብቶም ዘለዉ እዚኣቶም እምበር ስፖርት ብዙሕ ነገር ኣሎ ተመክሮታት። ፅቡቕ። እስኪ ካብ ብህፃንነትካ እዩ ስፖርት፣ ትምህርትን ስፖርትን ግን ብኸመይ ኣዋዲድካ ኢኻ ትኸድ ነርካ? ምክንያቱ ኣብቲ ፎቶታትካ እውን ካብ ሕጂ ዘለኻዮ ደረጃ እዩ ብዙሕ ፎቶታት እናረኣና መፂና እሞ በተለይ ኣብዚ ናይ ቅርፅኻ ፍሉይ እዩ። እንድዒ ብናይ ቀደም ኮይኑ ከዓ ክብለካ ከሎ ብዙሕ ሰዓት ብናይ ቅድሚ ሕጂ በዚ ሎም ግዜ ከምኡ ዓይነት ዘመናዊ ዝነቕሓሉ ከምኡ ዓይነት ውድድራት ኣብ ዘየለሉ ግዜ በቲ ሽዑ ግዜ ግን እናተወዳደርኩም ፅቡቕ ክያድ እናኸድኩም ግን ድማ ምስ ትምህርቲ ግን ብኸመይ ምጥዕዓም ነይርዎ ኣብ ጌች? ይገርመካ እዩ፣ እቲ ዝብለካ ዘለኹ እንዲ ዓንቶይ ዘልኩኻ እዩ፣ እቲ ኮምፎርት ዞን ክስታይ ምግባር እዩ። በቃ ኣነ ፍርቂ መዓልቲ ይሰርሕ፣ ትሰርሖ ስራሕ ነቲ ዝምልከት ተመልካቲ እውን ፅቡቕ ትምህርቲ ክኾኑ ንሽከም። ፈረንጂ ገለ ክመፁ እንከለዉ በዚ ገይሮም ንኣኽሱም ዝኸዱ ወይ ካብ ኣኽሱም ማንም በዚ ገይሮም ንኣኽሱም ዝኸዱ፣ ካብ ጎንደር መፂኦም እንደገና ንኣኽሱም ዝኸዱ፣ ካብ ኣኽሱም ንጎንደር ዝኸዱ ቱሪስት ነይሮም። ንዓኣቶም እንዳተርጎምካ ንክልተ ነገር ትጥቀመሉ፣ ስለ ትሕግዞም ዘለኻ፣ ሓደ ሓደ ነገራት ስለ ትሪኦም ዘለኻ ዝተወሰነ ነገር ይህቡኻ። At the same time ቋንቋኻ ትዕቢ። ንሕና ሽዑ እንግሊዝኛ ንኽእል ኢና ማለት ኣይኮነን፣ ግን እንዳሰባበርካ ምስኣቶም ትረዳዳእ። ነዚ ናይ ሕጂ መሰረት ኮይኑና ኣሎ ማለት እዩ። ንሱ እንተዘይተሳኢኑ ከዓ ትሽከም። እንዳውረድካ እንዳፀዓንካ ዝኾነ ነገር ዝተፈላለዩ ኣቑሑት ድዮም ሲሚንቶ ድዩ ዋትኤቨር ተውርድ ትፅዕን ትረክብ። ስለዚ እታ ሰዓት ትምህርቲ ምስ ኣኸለት ከዓ ተሓፃፂብካ ልክዕ ማለት ፎቶታት ኣለዉ። ልክዕ ኣብ ስራሕ ከም ዘይወዓልካ። ከም ዘይወዓልካ ፀሪኻ ማለት እዩ። ናብ ትምህርቲ ቤትካ ትኸይድ፣ ትምህርቲ ትመሃር። ከምኡ እንዳበልኩ ኣብዚ ዓዲ ሓምሻይ ክፍሊ እየ ጀሚረ። ካብ ሓምሻይ ክሳብ 12 ከምኡ ገይረ እየ ተማሂረ። ፍርቂ መዓልቲ ይሰርሕ፣ ፍርቂ መዓልቲ ይመሃር። ድሓር ያው ናብ ዩኒቨርሲቲ ኮሌጅ ብኤክስቴንሽን እንታይ እንዳበልና ያው ዓርስና ዕቢና ማለት እዩ። ስለዚ እቲ ስፖርቲ ሕጂ ሰብ ዲስፕሊን ዝበሃል ነገር ኣሎ። ዲስፕሊን ማለትስ ስነ ስርዓት ምህላው ማለት ሲልካ ብሓደ ወገን ኣይኮነን። ዲስፕሊን ማለት ሲሉ ብዙሕ እዩ። ዲስፕሊን ማለትማ ኣዘራርባኻ፣ ኣመጋግባኻ፣ ኣከዳድናኻ፣ ኣካይዳኻ፣ ምስ ሰብ ዘለካ ኢንተራክሽን። ዲስፕሊን ክትገልፆ እንከለኻ ብዙሕ እዩ። ዲስፕሊን ግበር ማለት ዲስፕሊን ኣለዎ እዚ ቆልዓ እዚ እኮ፣ ዲስፕሊን ዘለዎ ቆልዓ እኮ ስለኮይኑ እኮ እዩ። እቲ ዲስፕሊን ሕጂ ብሓደ መንገዲ ዝግለፅ ኣይኮነን። ስለዚ ንስኻ ዌል ዲስፕሊንድ ክትኮን ክትክእል ኣለካ። ንስኻ ኩሉ ነገር ክተከናውን እንተኮይንካ ወይ ከተግብር እንተኮይንካ ፅቡቅ ዝኾነ ዲስፕሊን ክህልወካ ክኽእል ኣለዎ። እቲ ዲስፕሊን ማለትስ ሓፈሻዊ ኩለመዳያዊ ማለት ትኽክል። ኣመጋግባኻ፣ ኣከዳድናኻ፣ ኣዘራርባኻ፣ ንሰብ ከይተኽፍእ፣ ንሰብ እንታይ እየ ዝዛረብ ዘለኹ፣ እንታይ እየ ዝብል ዘለኹ ዝብል ነገር። ስለዚ እቲ ንሕና ዝሓለፍናዮ ህይወት ክሳብ ሕጂ እውን ዓርስኻ ሓሊኻ ኣብ ከምዚ ደረጃ፣ ንስኻትኩም ሕጂ ብዕድመስ ያው ደቅና ክትኮኑ ኢኹም ማለት እዩ። So I wish ኣነ ሕጂ ኣብዚ ሰዓት እዚ ከምቲ ኣነ ሽዑ ዝነበርኩ ወዲ 20 እንዳሃለኹ ዓይነት መንእሰይ እንተዝህሉ። ኣብቲ እዋን ንሱ እኮ ምንም መሳርሒ ኣይነበረን። ከምዚ ሕጂ ትሪኦ ዘለኻ እተን ዝበዝሓ መሳርሒና ዳምቤል ዝበሃል ኣለዋ፣ በዚን በዚን ዝተሓዛ እና ባርቤል ዝበሃል ኣሎ። ንሳተን እየን እተን ዓበይቲ ስራሕና፣ ማነው ንብረትና። ንሳተን ተጠቒምካ ኩሉ ነገር ትሰርሕ። ሶ እዚ ኣብዚ ሰዓት እዚ ከዓ እንድሕር ርኢኻዮ ኣለኻ ኩሉ መሳርሒ ኣሎ፣ ዝደለኻዮ ዓይነት መሳርሒ ኣሎ። ኮሚትመንት ወይ ድማ እዚ ውፉይነት ግን የለን። በንጻሩ። ስለዚ እወ ሕጂ ምስኡ እንደገና እንታይ እኒኤ መስለካ? ኣቋራፂ፣ በቃ ኣቋራፂ መንገዲ። ንሕና ስለ ርግፀኛ ኮይነ ዝነግረካ ዝኾነት ነገር ናብ ኣፈይ ኣእትየ ኣይፈልጥን። ኩሉ ዝጥቀሞ ናቹራል ዝበሃል ወይ ድማ ተፈጥሯዊ። ሕጂ ኣሎ ማለት ሳይንስ ዘምፅኦ ፅቡቕ ዝኾነ ኒውትሪሽን ወይ ድማ ሳፕሊመንተሪ ፉድ ዝበሃል ኣሎ። ናይ ኣመጋግባ። እቲ እወ እቲ ዝስተ ኣሎ ስኢልካ በፅቢፅካ ፕሮቲን ሼክ ገለ ገለ ዝበሃሉ ኣለዉ። ሕማቕ እዩ ማለት ኣይኮነን ንሱ። ግን ሲሉ ሓደ ወዲ 14 ወዲ 15 መፂኡ ኣብ ሹቕ ገዚኡ ስኢሉ በፅቢፁ ይሰትዩ። እሱ ብደንቢ ጌርካ እንተዘይሰሪሕካሉ፣ ብደንቢ ጌርካ ደኺምካ፣ ፅቡቕ ጌርካ ደኺምካ እንተዘይወሲድካዮ ገዛእ ርእሱ ዝኾነ ጉድኣት ኣሎ። ትኽክል። እንታይ እዮም ዝደልዩ? ክገጅፉ። ብሓደ ግዜ። ወይ ኣይኮነን ንሱ። ክትሰርሓሉ ኣለካ፣ ክትጥንክር ኣለካ፣ ብደንቢ ጌርካ ክትሰርሕ ክትክእል ኣለካ። ሶ ዛት ብደንቢ ጌርካ እንተርሂፅካ፣ ብደንቢ ጌርካ እንተደኺምካ፣ እሱ ከምቲ ሽሙ ሳፕሊመንተሪ ፉድ እዩ። ተጠቐምካ ዋላ ሓንቲ ሳዕቤን ዘይክህልዎ ይኽእል ማለት እዩ። እንተዘይኮይኑ ግን በቃ ምቾት ተዓንቶ ናይ ማቻ ሓደ ግዜ ከይለፋዕኻስ ሓሳብ ኣርኖልድ ሽዋዚንገር ክትከውን ወይ ድማ ታይሰን ክትከውን ወይ ድማ ዋትኤቨር ፍሉጥ ኣትሌት ክትከውን ኣይከኣልን። ተረዲእካ? ስለዚ እቲ ዲስፕሊን ዝበሃል ኣብዚ እዩ ዝውስኖ ማለት እዩ። ስለዚ በተለይ በዚ ሎሚ ግዜ ንእሽተን ስፖርት ስራሕ ብዘበሉ ቁፅሪ ነብሶም ኣልዕል ተቢሎም ሰብ ዘፈራርሕሉ ዝወቕዕሉ ኩነታት ትርኢ ኢኻ። ብኡ በንፃሩ ከዓ ስፖርት ንፅቡቕ ነገር ተጠቒሞም ዲስፕሊን ሓልዮም ፀሪፍካዮም እንኳስ የቐንየለይ ኢሎም ተደፊኦም ዝኸዱ ከዓ ትርኢ። ንሱ እዩ እቲ ዲስፕሊን ዝብለካ፣ ንሱ እዩ ዝብለካ። ብመሰረቱ ስፖርት ንምንታይ ኢኻ ትሰርሖ? ስፖርት ትሰርሖ ንኣብነት ተወዳዲርካ ኣብ ሓደ ናይ ሓደ ፍሉጥ ኣብ ዝኾነ ቶርናመንት ኣቲኻ ቀዳማይ ወፂኻ ንባዕልኻ ንሃገርካ ክትፀውዐሉ ትኽእለሉ ባይታ ንምፍጣር እዩ። ወይ ፅቡቕ ዝኾነ ኣካላዊ ቁመና ሃሊካ ጥዕና ፊት ዝኾነ ወይ ድማ ብቑዕ ዝኾነ ኣካል ሒዝካ ጥዕናኻ ንክትሕልወሉ እዩ። ወይ ከዓ በቲ ስፖርት ኣቢልካ ዝኾነ ካሊእ ዓይነት ንስኻ ንዓኻ ክጠቅም ዝኽእል ነገር ኣታዊ ድዩ ወይ ዝተፈላለዩ ነገር ክትሰርሓሉ ትኽእል ንምግባር ኢኻ እቲ ስፖርት ትሰርሖ። ካብኡ ሓሊፉ እወ ሳልሳይ ያው ዓርስኻ ክትከላኸለሉ፣ ዝኾነ ይኹን ነገር ዓርስኻ ትከላኸለሉ። ስኢሉ በለፀኛ ብቐሊሉ ክብለፀልካ ይኽእል፣ ዓቕሚ ስለ ዝረኸበ ወይ ገለ መፂኡ ንሳ ክብለካ ይኽእል፣ ዓርስኻ ትከላኸለሉ ማለት እዩ። እቶም ሰለስተ እዚኣቶም እቶም ዋና ጥቕምታት ትረኽበሎም ማለት እዩ። ካብኡ ሓሊፉ ግን ዓቕሚ ስለ ዘለካ ከይድካ ሰብ ክትጎድኣሉ ክትሃስየሉ፣ ንኻሊእ ሹም ክትጥቀመሉ፣ ንኻሊእ እዚ ካብ ዲስፕሊን ወፃኢ እቲ ስፖርት ናይቲ ስፖርት ኤቲክስ ዝገልፆ ወይ ድማ ዝጠቕሶ ዝድግፎ እውን ኣይኮነን። ከም ዝበልካዮ ሕጂ ንእሽተይ ስፖርት ተሰሪሑ ኣብ ወገንካ ኣብ ናይ ባዕልኻ መገዛእ ሓውካ ሓፍትኻ ህዝብኻ ዝግበር ዘሎ ሓደ ሓደ ነገራት እዚ ኩሉ ስፖርተኛ እዩ ማለት ኣይኮነን። ኣብ ሓደ ሓደ እቲ ናይ ስፖርቲ ኣምር ወይ ድማ ናይ ስፖርቲ ጥቕሚ ዘይፈለጡ ሰባት ዝገብርዎ ፀገማት ኣለዉ። ትኽክል ኣይኮነን። ክስተኻኸሉ ኣለዎም። ካብ ወፃኢ ንሰናይ ተጠቒሞምሉ ነቲ ማሕበረሰብ ምሕጋዝ፣ ነቶም ትሕቲኦም ዘለዉ ሰባት ኣብ ምልዓል ብዝተፈላለየ ጉልበት እንድሕር ሃሊካ እቲ ጉልበትካ ከምቲ ቅድም ክብል ዝበልክዎ ወይ ተወዳደረሉ ወይ ቅርፅኻ ሓልወሉ ወይ ድማ ካብ ፀላኢ ዓርስኻ ተኸላለሉ። ካብኡ ብዝሓለፈ እውን ተሸኪምካ ዝሓመመ ሰብ ተልዩ ሓግዘሉ። ጉልበት ሰናይ ኣለካ፣ ነገር ተጠቕመሉ ማለት እዩ። ጉልበት ተሊካ ተሸኪምካ ድዩ ግዛዕ ጥቕሚ ረኸበሉ እምበር ከምዚ ኢልካ ንሰብ ትጉብለሉ እንድሕር ኮይኑ እዚ ኣንኤቲካል ወይ ድማ ስነ ምግባር፣ ፅቡቕ ስነ ምግባር ዝግለፅ ስለ ዘይኮነ ኣብዚ ብጣዕሚ እቲ መንእሰይ ክጥንቀቅ ክኽእል ኣለዎ። ብጣዕሚ ፅቡቕ ተመክሮ ኢኻ እናመሓላለፍካልና ዘለኻ ጌች ሓወይ። እስኪ ብተወሳኺ ድማ ብዙሕ ግዜ ካብቲ ናይ ትምህርቲ ነገራት ከይወፃና ፎቶታትካ ወይ ድማ ቅድሚ ሕጂ ኣነ እውን ክርኢ ከለኹ፣ ቅድመ ኣቢለ እየ ዝፈልጠካ፣ ብኡታት ክብለካ ከለኹ ስፖርት ዝሰርሕ ገላገሊኡ ናትካ ከዓ ካብ ብህፃንነትካ ፎቶታት ስለ ንርኢ ነበርና ብኡ ክንሓልፍ፣ በቲ ስፖርት ክንሓልፍ ድዩ ክላስ ትምህርቲ እናተምሃርና ድዩ ብኡ ንሓልፍ ነበርና ስለ ንሪኦ ነበርና። ካልኦት እውን ከምኡ ዋ እዚኦምስ ዳርጋ ኣይተምሃሩን ዓሽ እዮም ዝበሃለሉ ነገራት ኣሎ። ብማሕበረሰብ ክኾን ይኽእል፣ ገና ብዘይተረድኦ ከምኡታት ኣሎ። ካብዚ ብዝዘለለ ግን እቲ ጎና ጎኒ እቲ ከም ዘለዎ እቲ ስፖርት ናብ ፅቡቕ ናብ እንጀራ ቀይርካስ ብተወሳኺ እውን ድማ በቲ ትምህርቲ ቀፂልካሉስ ንብዙሕ ዓመታት ኣስተርጓሚ ናይ ብዙሓት ቋንቋታት ኮንካ ኢኻ መፂኻ። ጎና ጎኒ ምስ ስፖርት፣ ስፖርት እውን እንዳሰራሕኻ፣ ናይ ጅም መስርሕ ኣሎ። በቲ እውን ኣብዚ ሕዚ ሰዓት ምስ ካልእ ምስ ዓበይቲ ትካላት ናይ ደገ ትካላት ትሰርሕ ኣለኻ። እዚኦም ቅድም ክብል ጠቒስካዮ ኢኻ። ብፍሉይ ግን ብፍሉይ ናብዚ ዘለኻዮ ደረጃ ንክትበፅሕ እንታይ ዓይነት ኣብ ውሽጥኻ እንታይ ዓይነት ስምዒት ስለ ዝነበረ እዩ ኩሉ ኣካኢልካ ክኢልካ ናብዚ ፅቡቕ ደረጃ ክትበፅሕ ክኢልካ ማለት እዩ? Thank you ክብሮመይ። ሓደ ሰብ ኩሉ ግዜ ራእይ ክህልዎ ኣለዎ። ጌታቸው ሲሉ ነገራት ኩሎም ሰናይ ነይሮም ማለት ኣይኮነን። ኣነ ኣብዚ ክገልፆ ዘይደሊ ብዙሓት ፈተናታት ሓሊፈ እየ። ብዙሓት ፈተናታት ሕጂ ኣይኮነን። ቆልዓ ኣነ እንዳሃለኹ ወዲ 10 ገለ ዓመት እንዳሃለኹ ብዙሕ ፈተናታት ሓሊፈ እየ። ንፈተናኻ ኢድካ ክትህብ የብልካ፣ ክትስነፍ የብልካን። ካብኡ ራእይ ክህልወካ ክእል ኣለዎ። እዚ ኢልካ ኣርሒቕካ ትጥምቶ ራእይ ክህልወካ ክእል ኣለዎ። ስለዚ እቲ ራእይ፣ ነቲ ራእይ ንስኻ ዝሓለምካዮ ናትካ ወይ ድማ እቲ ዘለካ ሕልሚ ንክተሳኽዕ ኣፀቢቕካ ኣጠንኪርካ ክትሰርሕ ክትክእል ኣለካ። ሰባት ኣብዚ ዓለም እዚስ መን እዩ እስኪ ዝተስተኻኸለ ቁመና ክህልዎ ዘይደሊ መን እዩ? ዋላ ሓደ የለን፣ ርግፀኛ እየ። ካብ ባዕለይ ጀሚሩ። ክብሮም ቀጢን እንተኮይንካስ ደስ ዝብል ሰውነት፣ ደስ ዝብል ተኽለ ሰውነት ክህልወካ ትምነ ኢኻ። ትምነ ኢኻ፣ እዚ ርግፀኛ ኮይነ እየ ዝነግረካ። ትኽክል። ሓደ ሓወይ ብዝተፈላለየ መንገዲ ንእሽተይ ልዕሊ ክብደት እንተኮይኑ እቲ ሰብ ንሱ ወይ ድማ እታ ጓል ንሳ ሰውነታ ፅቡቕ ዝኾነ ቅርፂ፣ ፅቡቕ ደስ ዝብል ቅርፂ ወይ ቁመና ክህልዋ ትደሊ እያ። ብርግፅ። እዚ ናይ ኩሉ ሰብ ድሌት እዩ። ወይ ሓደ ሰብ ኩዕሶ ተፃዋታይ እንድሕር ሃልዩ ነቲ ኩዕሶ ተፃዋታይ ንሱ መዓዝ እዩ ከምዚ ክኾን ይብል እዩ። ደራፋይ እንተኮይኑ መዓዝ እዩ ኣነስ ከምዚ ዓይነት ድምፂ ክህልወኒ ይብል እዩ። ናይ ደቂ ሰባት ድሌት እዚ ፍሉጥ እዩ። መዓዝ ደኣ እዩ ሰብ ንዓኻ ስምካን ዘይስምካን ዝበካ? እቲ ንሱ ዝደልዮ ዝነበረ ነገር ፈቲኑ፣ ብዙሕ ግዜ ፈቲኑ ምዃን ምስ ኣበዮ ኣባኻ ቀልዲ ይጅምር። ምናልባት ንዓኻ ከውርደካ፣ ብዙሕ ነገር ክፀርፈካ፣ ዝተፈላለየ ነገር ፀለመ ይጅምር። ታኡ እንታይ ይገብረካ? ባ እዚ ከምዚ እንድዩ፣ እዚ እኮ ከምዚ እኮ እዩ፣ ዋ እዚ እኮ ከምዚ ቤላ ቤሎ ሲሉ በቃ ዘየለ ነገር ይጅምር። በቲ ስፖርት ዝሓለፈ ሰብ ተዓንቶ እዩ ዝበልኩኻ ነገር እዩ። ብብዙሕ ዓይነት መልክዑ ዲስፕሊን ኮይኑ ዝዓበየ፣ ብዙሕ ነገር ክሰርሕ ዝኽእል፣ ብዙሕ ነገር ዝኽእል፣ ናይ ምፅዋር ናይ ተኽእሎ ዘለዎ ሰብ፣ ህይወት ብዝተፈላለየ ኣንግል ዝርኢ ሰብ እዩ። ስለዚ ብመሰረቱ ሓደ ሰብ ከምዚ ዓይነት ዋትኤቨር ንሱ ዘለዎ ታለንት ወይ ድማ ብቕዓት ከምዚ ዓይነት ነገር ክገጥምዎ ይኽእሉ እዮም። እዝኒ ክህብ የብሉ። እንታይ እዩ ዝበሃል? እቲ ከልቢ ይነብሕ፣ እቲ ግመል ይስጉም። ከምኡ እዩ ክኸውን ዘለዎ። ስለዚ እዚ ስለ ዝኾነ እውን እዩ ኣነ ካብ ቁልዕነተይ ጀሚረ ንሓንቲ መዓልቲ ኣነ እቲ ኣጋጣሚ ኮይኑ እቲ ዝሰርሖ ዝነበርኩ እቲ ዓንተወይ ዝበልኩኻ እቲ ናይ ምሽካም ገለታት ገለገለ ኣብ ከባቢኻ ዘለዉ ወይ ድማ እቲ ከባቢ ትውዕለሉ ትሰርሓሉ ፅቡቕ ዘይክኸውን ይኽእል። በቲ ኣነ ዝመርፆ በቲ ኣነ ዝሓርዮ ዘይክኸውን ይኽእል። ናብ ብዙሕ ነገር ክመርሐካ ዝኽእል ኩነታት ክኾን ይኽእል እዩ። ናብ እንዳ ስዋ፣ ናብ ካሊእ፣ እቶም ምሳኻ ዝኸዱ ናብ ሓደ ክትእከብ ከለኻ መሪፅካ ኣይኮንካን ናብ ሓደ ሰብ ትኸይድ። ኣነ ናብ ሓደ ቢሮ ክኣቱ እንተኾይነስ መሪፀ ኣይኮንኩን ዝኣቱ። ናብ ዝኾኑ ሓፋሽ ዝኾነ ክስታይ ክኣቱ እንከሎ መሪፀ ኣይኮነን። ንዓይ የድልየኒ ድዩ ይጠቕመኒ ድዩ? ናፍታ ትጠቕመኒ፣ ኣነ ናፍታ እንጀራ ዝረኽበላ። ስለዚ ንዓኻ ዝምችወካ ዘይምችወካ ሰብ ክትረክብ ትኽእል ኢኻ። ግን ዋትኤቨር እቶም ሰባት ባህሪ ይሃልዎም ንስኻ እንታይ ክትገብር ኣለካ? ናይ ባዕልኻ ብኣቶም ክትጽሎ የብልካ። ብኣቶም ዝኾነ ነገር ኣባኻ ዝተፈላለየ ነገር ክሳብ ክትሰምዕ እዝኒ ክትህብ የብልካ። ናትካ ክትገብር ክትክእል ኣለካ። ከምኡ ስለ ዝኾነ ኣብ ከባቢየ ዝነበሩ ዋላ ምናልባት ምስቲ ናተይ ኤቲክስ ምስቲ ናተይ ስነ ምግባር ዝኸዱ ዋላ ተዘይኮኑ ግን በታ ኣነ ናይ ባዕለይ መንገዲ በታ ናይ ባዕለይ መንገዲ ከይደ ትምህርተይ እውን ተማሂረ። ማንም ሓጋዚ ዘይብሉ ማንም ባዕለይ። በቲ እንዳሰራሕኻ በቲ እንዳሰራሕኩ በቲ እንዳተምሃርኩ ትምህርተይ ተማሂረ። ናይ ቀዳማይን ካልኣይን ደረጃ ትምህርተይ ወዲኤ ቀፂለ እውን ናብቲ ዝቕፅል ትምህርተይ ዝኸድኩ በዚ መንገዲ እዩ። እና እቲ ሰብ ስኢሉ ዘይኮነ ስም ዝስፍስፍ ወይ ድማ ከምዚ ዝፃወት ከምዚ ዝፃወት ከምዚ ዘይክስሙ ዝህቦ እቲ ማለት ይገርመካ እዩ። ኣነ ካብ 100 ክንደይ እሞ ካብ 100ስ ክንደይ ከይህሉ እዩ። መብዛሕትኡ 100 ብ100 ብትብሎ ደረጃ ፅቡቕ ሰውነት ክህልዎ ዘይደሊ ሰብ እዩ። ኣርኖልድ ሽዋዚንገር ዝበሃል ኣሎ ናይ ዓለምና ፍሉጥ ባዲ ቢልደር። እሱ ካብ ቀደም ጀሚሩ እውን ኣነ ብጣዕሚ ናቱ ኣድናቒ ዝነበርኩ እየ። እና ይመፁ እሞ ገለ ክንሕዞ ዶ ሰውነትካ ይብልኦ ገለ ሓዞ ፀገም የለን ገለ ኣነ ግን ከማኻ ክኾን ኣይደልን ትብሎ ይብሎ ወይ ድማ ይብልዎ። ግዲ የብልክን። ብዝኾነ ይኹን ግዜ ኣብ ዝኾነ ይኹን ሰዓት ከማይ ክትኮን ኣይትኽእልን ይብለን። እንታይ ማለት እዩ እዚ? ንስኻ ክትደሊ እንተደሊኻ እንተደሊኻ ማለት ብደንቢ ጌርካ ካብቲ ዝበልኩ ዓንተወይ ካብቲ ኮምፎርት ዞን ወፂኻ እንተሰሪሕኻ እንተፅዒርካ ትኸውን ኢኻ። ትኽክል። እዛ ሰብ እዚኣ ግን ወይ ድማ እቲ ሰብ ንሱ ግን ክኸውን ኣይደልን። ካብ መጀመርያ ካብ ፈለሙ ክኸውን ኣይደልን እንድሕር ትብል ኮይንካ በቃ ኣይትኾንን። እንታይ ኢልካ ትኸውን? ንሱ ስለተረደአ እዩ ንሱ። ኣይ ግዲ የብልክን። ኣብ ዝኾነ ሰዓት ከማይ ክትኮን ኣይትኽእልን። ምክንያቱ ርእስኻ ብኻሊእ ተእሚንካዮ ኣይመፅን ናብቲ። ስለዚ እዞም ሰባት እዚኣቶም ክልወጡ ከም ዝኽእሉ ኣሚኖም ኣፀቢቖም ተዝደፍእሉ ነይሮም ክኾኑ ይኽእሉ እዮም። ኣብቲ ክብሮም ወይ ድማ ኣብቲ ጌታቸው በፂሕዎ ዘሎ ደረጃ ክበፅሑ ይኽእሉ እዮም። ግን ኢሎም ፍትኑ እሞ ድሕሪኡ በቃ ትህኺት ኣሎ ወይ ድማ እቲ ኮምፎርት ዞን ይመርፁ እሞኒ ግድፍዎ። ድሕሪኡ ናብ እንታይ ይኣትዉ? ናባኻ ፀለማ ይኣትዉ ማለት እዩ። ስለዚ ሕጂ እውን ምፅላም ዘይኮነስ ሰብ መፅላም ወይ ከምሳይ ገለ ዘይኮነስ ምስራሕ ምጥንካር ኣብቲ ትደልዮ ደረጃ ንክትበፅሕ ክትሰርሕ ክትክእል ኣለካ ፀቢቕካ። ብጣዕሚ ፅቡቕ። ብድሕሪኡ እውን እስኪ ናብቲ ትምህርቲ ደረጃ እውን ካብ መፃና ብዙሕ ካብ ገለፅና ምስ ናይ ስፖርት ተታሒዝና ማለት እዩ። እምበኣርከስ እስኪ ኣብቲ ናይ ዙርያ ከማኻ ዝበሉ ዓበይቲ ንትግራይ በብናይ ባዕሎም ሞያ ዘበርከቱ ግን ድማ ብዝተፈላለየ መልክዑ እቲ ዝግብኦም ክብሪ ወይ ዝግብኦም ወርሓ ሽም ክልሎም ሽም ሃገሮም ኣፅዊዖም በብናይ ባዕሎም ሞያ ፅቡቕ ናይ ባዕላ ክያዶ ወይ ከዓ ዓሸራ ዘቐመጡ ሰባት ኣብ ዝተፈላለየ ዓውዲ ወይ ከዓ ዕዉታት ክኮኑ ንሪኦም ኢና። ንሃገሮም ኮይኖም ግን ድማ ፈቐዲኡ ዋላ ስፖርተኛታት ዓርሶም ምምሕዳር ኣየዎም ኣብ ሕማቕ ኩነታት ንሪኦም ኢና። እዚ እንታይ ዝወለዶ እዩ ትብል ከም ጌች ብናይ ባዕልኻ ኣመላኽታ? እወ፣ እንታይ ኣሎ መስለካ፣ እወ፣ ኣይተዓደልናን ንሕና ኣብ ዓድና ኣብዚ ዘለናዮ ዓዲሲ ኣይተዓደልናን። እቲ ናህና ሲኒየር ወይ ድማ እቲ ናህና ጽቡቕ ስራሕ ሰሪሑ ዝበሃል ሰብ ዋግኡ ኣብ ምኽፋል ብጣዕሚ ድኹማት ኢና ተጋሩ። ብትኽክል። እወ፣ ስለዚ ንኣብነት ቀሊል ኣብነት ክበካ፣ ኣብ መቐለ ጊቱ ዝበሃል ቆልዓ ኣሎ። ሰርከስ ትግራይ ኣብ ምምስራት ዓብዪ ተራ ዝተፃወተ ሓውና፣ ዓብዪ ሓውና እዩ። ኣነ ፈልጦ እየ፣ 80ታት እየ ዝፈልጦ ጊቱ እና እቲ ቆልዓ ንሱ ብጣዕሚ በቃ ብዝሕዝን ደረጃ ማለት እዩ። እቲ ናቱ ሓሳብ፣ እቲ ናቱ ክስታይ ከም ተጋሩ ኣብ ፅቡቕ ስም፣ ኣብ ፅቡቕ ዳሽም በፂሕናሉ ኢና። ሰርከስ ትግራይ ኣብ ምንታይ ደረጃ በፂሓ ከም ዝነበረት ንፈልጦ ኢና ኩልና። ትኽክል። ዓለም ሙሉእ እንዳዘረት ናይ ባዕላ ዓሻራ ዘቐመጠትሉ ኩነታት እዩ። ስለዚ ሰርከስ ትግራይ ጌቱ ናይ ኣንበሳ ብፅሒት ኣለዎ። እቲ ቆልዓ ንሱ ግን ዓርሱ ምምሕዳር ኣብይዎ ተሸጊሩ ከርተት ዝብል ዘሎ ሰብ እዩ። ብዙሓት ሰባት ምጥቃስ ይከኣል እዩ። ምናልባት እዚ ሰብ እዚ ኣብ ካሊእ ተዝኸውን ነይሩ፣ ኤውሮጳ ወይ ድማ ኣሜሪካ ተዝኸውን ነይሩ፣ ሌጀንድ እዮም ዝብልዎ ንዑ። ኣወር ሌጀንድ እዮም ዝብልዎ። ስለዚ ተወሓደ ኣለካ እንዶ ብስነ ቁጠባ ኣብቲ ዝድለ ደረጃ እሞ ይብፃሕ። ኩሉ ግዜ ግን እስኻስ እዚ ጌርካልና ኢኻ እሞ እዚ ክብሪ እዚ ይግበአካ እዩ ኢልካ ስኢልካ ሓደ ዝኾነ ንዕኡ ነቲ ሞራል ሓደ መድረኽ ኣዳሊኻ ናይ የቐንየለይ ስነ ስርዓት ምግባር ቀሊል ነገር ኣይኮነን። ብትኽክል። እዚ ክትገብር እንከለኻ እንታይ ኢኻ ትገብር ዘለኻ? ካልኣት ሰባት እውን ንጊቱ ዝመስሉ ሰባት ታለንቶም ከውፅኡ ኢኻ ትገብር ዘለኻ። በዚ ኣጋጣሚ ኣብ ደገ ንሪኦም ማለት እዩ፣ ብህይወት እንዳሃለዉ ስፖርተኛታት፣ እቶም ኩሉ ግዜ ንሪኦም ስፖርተኛታት ብሚድያ ብዝተፈላለየ ኣንግሉ ወይ ኣካትር ድዩ ናይ ባዕሎም እታ ዝኸድዋ ክያዶ በብዘለዎ ዓዲ ወይ ከዓ በብዝተወለድሉ ከባቢ ድዩ ወይ ኣብቲ ሃገር በብናይ ባዕሎም ሓወልቲ ብህይወት እንዳሃለዉ ሓወልትታት ተሰሪሖምሎም ናይ የቐንየልና መድረኽ ብዙሕ ክብርታት ተዋሂቦም እዮም ደስ ኢልዎም ዝነብሩ። ካልኦት እውን እከለ ዝበፅሖ ቦታ ክበፅሖ ኣለኒ ኢሎም ከዓ እቶም ትውልዲ ይስዕብዎ ማለት እዩ። ትኽክል። ኣባና ግን ሙሉእ ብሙሉእ እዚ ነገር እዚ ዝወደቀሉ ኩነታት እዩ ከምቲ ትገልፆ ዘለኻ ማለት እዩ። እወ፣ ሕጂ እዚ እኮ ዘይንገብሮ ኮይንና እኮ ኣይኮነን። ተጋሩ እዚ ኣይኮነን፣ ካሊእ ናይ ምግባር ዓቕሚ ኣለና። ንሕና ጎበዛት ተንኾን ነርና ጊቶ ልዒልና እምበር ሓደ ዝኾነ ናይ ባህላዊ ሓኪም በሎ ወይ ድማ እዚ ምስ ሳይንስ ተተሓሒዙ ሓኪም ወይ ድማ ካሊእ ዓይነት ሞያ ዘለዎ ሰብ እኮ ክትብለፀሉ እኮ ትኽእል ኢኻ። ንምንታይ ዘይትብለፀሉ? እቲ ከምኡ ዓይነት ሞያ ዘለዎ ሰብሲ ዘይትብለፀሉ? ኣብ ካሊእ ተዝኸውን ይብለካ ኣለኹ፣ ብክብሪ ክንደይ ነገራት እናተገበረሉ እዩ እቲ ተመክሮኡ እቲ ክስታይ ትገለፅ ዝገብር። ኣብዚ እኮ ለሚንካዮም እኮ ከምዚ ግበር፣ ኣነ እዚኣ ኣላትኒ፣ ከምዚኣ ንግበር፣ ወለዶ ከምዚ ጌርና ንህነፅ፣ ከምዚ ንግበር ኢልካዮ እኮ ሽምካን ዘይሽምካን እኮ እዮም ዝስኡኻ ኢኻ እኮ ትወሃብ። ፅንዓት ይሃቦ እቲ ብሱሩ፣ እቲ ኣማተር፣ እቲ ኣብ ስፖርት ዝተፈላለየ ክስታይ ዝሳተፍ ዘሎ፣ ብህይወት ምንባሩ ስኢሉ በቃ ብጨጎራ ብግዛዕ ብገለ ብገለ ኢሉ ሓሪሩ ዘይምሟቱ ስኢሉ ዘይምውድኡ ኣነ ብጣዕሚ እዩ ዝገርመኒ። ስለዚ ክንደይ በዓል ሃፍቲ እኮ እኒሄ፣ በዓል ክብሮምሲ ናይ ዝኾነ ሞያ እንድሕር በዓል ዋና ኮይንካ ሓደ ሃፍታም ስቕ ኢሉ ኣቐሚጥዎ ባንኪ ድዩ ወይ ግዛዕ ድዩ ኢሉ በቃ ብቢልዮናት ዝቑፀር ኣቕራሽ ኣቐሚጡ በቃ ኣቶ እከለ ወይ ድማ ኣይተ እከለ ሃፍታም እዩ ክበሃለሉ እምበር፣ እቲ ገንዘብ ኣውፂኡ ምስ ክብሮም ተዝሰርሕ፣ ንክብሮም ጠቒሙስ ክብሮም ከዓ ብዙሓት ወለዶታት ካብቲ ዝነበሮ ገንዘብ ብተዓፃፀፊ እዩ። ከዓ እንደገና ንሱ ኣታዊ ምረኸበ ነይሩ። ኣነ ይቕሬታ ግበረለይ፣ እቲ ሕማቕ ዝረአ ነይሩ። እቲ በቃ ገንዘብ ስለ ዘለካ ኣብቲ ከይዱ እኮ ፅባሕ እኮ እዚ ገበረ እዚ ረሳሕ ካሊእ ስምን ዘይስምን እዮም ዝህቡኻ። ጎበዝ ተኮይንካ ግን እቲ ክሕገዝ ዝግባእ ነገር ሓግዝ፣ እቲ ክተባባዕ ዝግብኦ ኣተባብዕ፣ ወለዶ ህነፅ። ወለዶ ተሃኒፅካ በዓል ኣርኣያ ዘሪሁን እኮ ክሳብ ሕጂ እንዳመስገናዮም ንነብር እኮ ብምኽንያት እኮ እዩ። ንሱ ዝመስረተን ትካላት ህዝቢ ትግራይ ብዝግባእ ተጠቒሙለን ዘይተጠቕመለን ብዘየገድስ፣ ግን እተን ንሱ ዝመስረተን ትካላት፣ በዓል መቐለ ኢንስቲትዩት ኦፍ ቴክኖሎጂ ገለ ዝበሃል፣ እንታይ? ኣብ ናይ ቀላሚኖ ዘሎ። ኤክሰለንት። ንሳቶም በዓል TDA፣ በዓል ገለ፣ በዓል ገለ። ዳርጋ ብዙሓት ትካላት ናይ ባዕሉ ዓሸራ ኣቐሚጡ ብዙሓት ተጋሩ ዝፈረዩ፣ ኣብኡ ዝተፈጠረ በዓል ታለንት ዓንተይ ንብሎ ነበርና፣ በዓል ሰርከስ ትግራይ፣ ብሳይክል፣ ኣትሌታት፣ ኩዕሶ ተፃወቲ ጉና። እዚ ሰብ እዚ እኮ በዓል ውዕለታ ኣይኮነን ንትግራይ፣ በዓል ውዕለታ እኮ እዩ። ኩሉ ግዜ እንዳስተዋስናዮ፣ ካብ እንዳዘከርናዮም እዚ ሰብ እዚ ግን ሰባት ሓደ ገንዘብ ኣይነበሮን። ሓሳብ እዩ ነይሩ በቃ። ሕጂ እውን ነቲ ሓሳብ ዘለዎ ጌቱ ሓሳብ ጥራይ ኣይኮነ ዘሎ፣ ፍልጠት እውን ኣለዎ። እዚ ታለንት እውን ኣለዎ፣ ብዙሕ ነገር ክሰርሕ ዝኽእል። ብዙሕ ነገር ክስራሕ ምተኻእለ ነይሩ። ኣበይ እሞ ኣይተኻእለን ክብለካስ ኣብ ትግራይ ኮይና ብጣዕሚ እዩ ሳይ ዝገብረካ። እና ኣነ ሕጂ እውን ሰሚዑ በዚ በዚ እንዲ ክፍስሶ፣ ግን ሕጂ እውን ወለዶ ህነፁ ፅቡቕ እናተዘከርኩም ክትነብሩ። ኣነ ፎቶታት ኣሎ ክትሪእዎ ትኽእሉ ኢኹም። ኣብዚ ኣብ ሽረ ንባዕሉ ብዙሓት ቆልዑት ጂም ከፊቶም፣ ናይ ባዕሎም ጂም ከፊቶም ብዙሓት ሰባት ይሃንፁ ኣለዉ። ንባዕሎም እውን ፋይናንሻሊ ፅቡቕ ኮይኖም ፅቡቕ ይገብሩ ኣለዉ። ኣብ መቐለ እኒሀ በዓል ፍታው በርሀ ዝበሃሉ ትፈልጦ ትኾን ኢኻ። ሕጂ ኣብ ደገ እኒሀ በዓል ዜናዊ የኋላሸት ዝበሃል ሰለስተ ግዜ ብኢትዮጵያ ደረጃ ቀዳማይ ዝወፀ ብቅርፂ ሰውነት ትሪኦ ዝነበርካ። ብዙሓት ሰባት ኣለዉ። ኣነ ሕጉስ እየ፣ ብጣዕሚ እየ ሕጉስ። እዚኣቶም ሕጉስ እየ። ንሳቶም እውን ክሬዲት ይህቡኻ። ግን ከም መንግስቲ፣ በዓል ሃፍቲ እውን እንድሕር ሃልዩ፣ ሃፍቱ ስኢሉ ኣብ ዘይኮነ ነገር ክሳይ ካብ ዝገብሮ፣ ከምዚ ገይሩ ወለዶ ዝሃንፀሉ ትግራይና ማዕበየት ነይራ ክብል ደልየ ዘረባ። ብጣዕሚ ፅቡቕ። ከም መፍትሒ ግን እንታይ ክግበር ኣለዎ? ንቐፃሊ ናብቲ ካልኦት ሃገራት በፂሐንኦ ዘለዋ ማዕረ እየን። እንተዘይኮይኑ ድማ ልዕሊ እንኽእለሉ መንገዲ እንታይ ዓይነት መንገዲ ተተኸቲልና ኢና ናብኡ ክንበፅሕ ንኽእል? ከም ናይ ገጀ ኣመላኻኽታ እንታይ ክንገብር ኣለና ዝብል እስኪ ሓፈሻዊ። እወ፣ ኣነ ሕጂ እንታይ ኣሎ መስለካ? I don't know፣ ፖለቲሳይዝ ዝገብርዎ ዶ ኣይፈልጥን፣ ግን ሕጂ ሲሉ ዝወደቐ፣ ሲሉ ዝወረደ ማሕበረሰብ፣ ማነው፣ ትውልዲ ተፈጢሩ ኣሎ። እቲ ትውልዲ ንሞራል ዘይነብር፣ ንህሊና ዘይነብር። እዚ ካብ እንታይ ድዩ? ካብቲ ያው ዝነበረ መሪሕነት ዝመፀ ስታይል እዩ። እቲ ናይ ትግራዋይ ዝበሃሉ ትውፊታት ጠፊኦም፣ ሓው ምስ ሓው፣ ጎረቤት ምስ ጎረቤት፣ በቃ ከመይ ገይረ ኣነ ኣብ ልዕሊ ሰብ ረጊፀ ከመይ ገይረ ኣነ ሰብ ይኸውን እምበር፣ እቶም ናይ ኣቦሓጎታትና ዝነበረ ትውፊት ጠፊኡ፣ እቲ ዝሓለፈ 30 40 ዓመት ጠቕሊሉ ባይታ ዝዘበጠሉ ኩነታት እዩ ዘሎ። እዚ ኦቨርናይት ዝስተኻኸል ኣይኮነን። እዚ ማሕበረሰባዊ ህንደሳ ወይ ድማ ሶሻል ኢንጂነሪንግ ዝበሃል ኣሎ። ካብ ገዛ ትጅምር። ኣነ ውላድ ተሊንስ ነቲ ውላደይ ከምህሮ ዝግበአኒ ነገር እንዳምሃርኩ፣ ኣይ እዚ ኣይፋል እዚ ግበር፣ ከምዚ ግበር፣ ከምዚ በርቲ ሕጂ ዝተበረዘ ትውልዲ እዩ። ይቕሬታ ግበረለይ፣ ዝተበረዘ ስኢሉ፣ ከም ዘልኩኻ መበገሲ፣ ናይ ባዕሉ ዝኾነ መበገሲ ኣለዎ። ናይ ባዕሉ ዝኾኑ ምኽንያታት ኣለዉ። እዋ፣ ናብቲ ደረጃ ከብፅሕ ዘኽኣልዎ። ዝገበሮ ናይ ባዕሉ ዝኾነ ምኽንያታት ኣለዎ። ስለዚ ኣነ ሌባ ኮይነ ጓለይ ጥዕይቲ ትኾነሉ ምኽንያት የለን። ቀታሊ ኮይነ ጓለይ ወደይ ጥዑይ ዝኾነሉ መንገዲ የለን። እዚ ክንሰርሓሉ ክንክእል ኣለና። እቲ ናይ ትግራዋይ ዝበሃል ቀደም ነሽሓት ዓመታት ስነ መንግስቲ መስሪቱ ዝነብር ዝነበረ ማሕበረሰብ ሕጂ ኣብ ባይታ ዘቢጡ ክትሪኦ ከለኻ ዘሕዝን እዩ። ብጣዕሚ ዘሕዝን እዩ። ስለዚ ኣብ ገዛና ክንጅምር ኣለና። ካብ ገዛ ጎረቤት፣ ካብ ጎረቤት ማሕበረሰብ እንዳበልካ ኢኻ ክስታይ ትገብር። ብጣዕሚ ጽቡቕ። እስኪ ከምኡ እንዳበልና ብሕጽር ዝበለ ሎማዓንቲ ናይ ባዕልኻ ተመኩሮ ልክዕ ከም መደብ ትዝክርዎም ዶ ኣብ ዝተፈላለዩ ቦታታት ትግራይ እንዳዘረ ከምዚ ከማኻ ዝበሉ ብቑዓት ዓቕሚ ዘለዎም ተመኩሮ ዘለዎም ንብዙሓት ሰባት መርኣያ ክኾኑ ዝኽእሉ ጀጋኑ ተጋሩ ልክዕ ንዚ ኣሚንካ ንብዙሓት ተኸታተልትና ተመኩሮኻ ተመሓላልፈልና ኣለኻ እሞ፣ ንስኻ እውን ናትና ዕድመ ኣኽቢርካ ተመኩሮ ንክተሕልፍ ፍቓደኛ ኮንካ ኣብዚ ክቡራት ተኸታተልቲ ተመኩሮኻ እንዳከፋፈልካልና ኢኻ ዘለኻ። ኣብዚ ብሓፈሻ ግን ኣብ ካልኣይ ሳልሳይ ክንራኸብ ክንከውን ኢና ኢልና ተስፋ እንዳገበርና፣ ኣብ መወዳእታ ተመስግኖም ሰባት ወይ ትሕልፎ መልእኽቲ ተልዩ ዕድል ክህበካ። እወ፣ ኣነ በዚ ኣጋጣሚ እዚ ያው ንስኻትኩም እውን ስለ ዝዓደምኩምኒ ብጣዕሚ እየ ዘመስግነኩም። ካብኡ ግን ዘሕልፎ መልእኽቲ እንተ ደኣ ሃልዩ፣ ኣነ ሰብና ንፍቶ፣ ናይ ህሊና ሰባት ንኹን። ካብኡ ብፍላይ ድማ ኣብቲ መሪሕነት ዘሎ ኣካል ድማ ናይ ህዝቡ ልቢ ትርግታ እንተዘዳምፅ፣ ህዝቢ ትግራይ ዝበፅሖ ቅድሚ ሕጂ ዝሓለፎ መስገደላት ቀሊል ነገር ኣይኮነን። ከቢድ ነገር እዩ ሓሊፉ። ሕጂ ዝስረቐሉ፣ ዝጓሓለሉ፣ እስኻባ እስኻባ ኢልካ ኣፃብዕትኻ ትቀሳሰረሉ ግዜ ኣይኮነን። ህዝቦም ክኽሕስሉ ዝኽእሉ መንገዲ ይፍጠሩ፣ ነቲ ነቲ ብዘይምባል ማለት እዩ። ብዙሓት ህፃውንቲ ቆልዑት ክትሪኦም ዝፀናሕካ ምእንተ ትግራይ እዮም ተሰዊኦም። እዞም ስፖርተኛታት ትሪኦም ዝነበርካ ናታቶም ዓፅሚ፣ ናታቶም ደም ዋጋ ከኽፍለና እዩ ከይዱ ከይዱ። ስለዚ ንህዝብና፣ ናይ ህዝብና ልቢ ትርግታ ነዳምፅ፣ ስልጣን ሃፍቲ ኩሉ ሓላፊ እዩ። ታኡ ግን በዚ ኣጋጣሚ እዚ ህዝቢ ሽረ፣ ያው ኣነ እዚ ሕጂ ሒዘዮ ዘለኹ ስብእና ንኽሕዝ ናይ ህዝቢ ሽረ መተዓብይቲ ኩሉ ነባሪ ህዝቢ ሽረ ዓብዪ ዝኾነ ጽልዋ ስለ ዘለዎ በዚ ኣጋጣሚ እዚ ከመስግን ይፈቱ። የቐንየለይ። እምበኣርከስ ጌቾ፣ ንሕና እውን ክእለትካን ተመኩሮኻን ክተካፍለና ከም መደብ ትዝክርዎም ዶ ፍቓደኛ ስለ ዝኾንካ ካብ ልቢ ኢና ነመስግን። ያው ክቡራት ተኸታተልቲ እውን ብስፖርት ብትምህርትን ዕዉት ካብ ዝኾኑ ሰባት ሓደ ኾንካ ንዘሕለፍካዮ ተመክሮ ከም ናቶም እውን ከም ኣነም ብጣዕሚ ኢና ነመስግነካ። የቐንየልና። ካልኣይ ሳልሳይ ከም ንራኸብ ተመክሮታትካ እውን ከምዚ ዓበይቲ ካብ ባሕሪ ብጭልፋ ዝብልዎ ልክዕ ከምኡ ደኣ ምስቲ ግዜና ኣንጻር ንእሽተን ሓሳብ ወይ ከዓ ንእሽተን ናይ ህይወት ተመክሮ ኣልዒልና እምበር ብዙሕ ካልኣይ ሳልሳይ እንዳበልና ንራኸበሉ ዕድላት ከም ዝህሉ በዓል ሙሉእ ተስፋ እየ እሞ የቐንየልና። የቐንየለይ። Thank you። ያው ክቡራት ተኸታተልትና ንሎማዓንቲ ዝነበረና ፃንሒት ከም እንዳተኸታተልኩሞ ፅናሕኹም መስል ነይሩ። ያው ናይ ሎሚ ጋሻና ከምቲ ዝረኣኹሞ ብትምህርትም ብመዳይ ትምህርቲ ብመዳይ ስፖርት ዕውት ዝኾነ ግን ድማ ዝዝከር ስራሕ ብዙሕ ዓሸራ ኣብ ትግራይ ናይ ባዕሉ ዘቐመጠ፣ ወለዶታት ኣብ ምህናፅ እውን ናይ ባዕሉ ኣስተዋፅኦ፣ ናይ ባዕሉ እጃም ዘለዎ ጋሻ እዩ ምሳና ፀኒሑ እሞ፣ መደብና ከም ዝፈተኹሞ ሰብ ሙሉእ ተስፋ ኢና። ንሎሚ ዝነበረና ፃንሒት ግን ካብ ልቢ ኢና ነመስግን። ከምዚ ኢልና ናባኹም ንክንቀርብ እዚ ቦታ ዝፈቐደልና ሆቴል ኣፍሪካ ከተማ ሽረ እንዳስላሰ ካብ ልቢ እንዳመስገና፣ ንዓኹም እውን ክቡራት ተኸታተልቲ ካብ መጀመርያ ክስካብ መወዳእታ ስለ ዝተኸታተልኩምና ካብ ልቢ ኢና ነመስግነኩም። መደብ ትዝክርዎም ዶ ቀጻሊ እዩ። ኣብ ቀጻላይ ሰሙን ምስ ካልእ ጋሻ ክስካብ ንራኸብ ሰሰናዩ ንዓኹም ተመንየ። ሰላም ፍቕሪ ንዓኹም፣ ሰላም። ፐርፌክት።